መስትያት ቤትና። ብሩኽ ሰንበት ይግበረልኩም ክቡራት ተኸታተልትና፣ ከመይ ትውዕሉ? ንሎሚ ብተስፋይ መዓሾ ዝተዳለወ መደብ ካብ ሽወደን ክቐርበልኩም እዩ። ቅድሚኡ ግን ሓፀርቲ ሓበሬታታት ኣለዋና። ንዝመጽእ 28 መስከረም 2023 ኣብ ከተማ በርሊን ጀርመን ኣብ ፊት ኤምባሲ እስራኤል ሰልፊ ክካየድ እዩ። ኣብቲ ካብ ሰዓት 10 ቅድሚ ቀትሪ ክሳብ ሰዓት 2 ድሕሪ ቀትሪ ዝካየድ ሰልፊ ክትርከቡ ኸኣ ኣዳለውቲ ይጠልቡ። ኡቡንቱ ሃውስ ካልኣይ ገጽ ናይ ክብሪ መዓልቲ ኡቡንቱ ኣዋርድስ ንዕለት 30 መስከረም 2023 ኣዳልዩ ኣሎ። ከም ዝፍለጥ ኣብ ምጅማር ናይዚ ዓመት እዚ ዕለት 14 ጥሪ 2023 ብኡቡንቱ ሃውስ ዝተዳለወ ምዕዳል ሽልማት ኡቡንቱ ኣዋርድስ ከም ዝነበረ ይፍለጥ እዩ። እዚ ብመንገዲ ኡቡንቱ ሃውስ ዝካየድ ዘሎ ተበግሶ ኣብ ኤርትራዊ ሕብረተሰብ ዘይጽንቃቕ ዓቕሞም ንዘበርከቱ ውልቀ ሰባት ዝወሃብ ኮይኑ፣ ከምኡ እውን ኣድላይ ኣብ ዝኾነሉ እዋን ንትካላት ዘጠቓለለ ሽልማት እዩ። በዚ ምኽንያት ኡቡንቱ ሃውስ ንዕለት 30 መስከረም 2023 ኣብ ከተማ ፍራንክፈርት ይዕድመኩም። ዝካየደሉ ቦታ ኣብ ሄደሪሽ ሽትራሰ ዙድ ባንሆፍ ዛልባዊ እዩ። ሰላምን ጥዕናን ንምነየልኩም። ኣብ ዝተፈላለየ ቦታታት ኮንኩም ኣብ ምክትታል መደባት መስትያት ቤትና ትርከቡ ክቡራት ተኸታተልትና፣ ከመይ ትውዕሉ? ግዚኡ ብርጌድ ንሓመዱ ወይ ከዓ ሰማያዊ ሰውራ ዓወታት ዝሓፍሰሉን ውፅኢት ዘመዝግበሉን ዘሎ እዋን እዩ። እዚ ድሕሪ ነዊሕ ቃልሲ ደለይቲ ፍትሒ ሕጂ ጥርዚ በፂሑ ዘሎ ሃዋህው ኣብ መወዳእትኡ ንምብጻሕ ብኩሉ ዓቕምና፣ ሓሳባትና፣ ድሌታትና፣ ዕዮና፣ ተወፋይነትና ኣወሃሂድና ንቕድሚት ክንግስግስን ዓወታትና ክንዕቅብን ክጠልበና እዩ። ኣብዚ ሰዓት እዚ ኣብ መላእ ዓለም ክካየድ ዝጸንሐ ናይ ብርጌድ ንሓመዱ ቃልሲ ኣንጻር ስርዓት ኣብ ዲያስፖራ ኣብ ሓደ ጥርዚ በፂሑሉ ዘሎ እዩ። እቲ ዓወት ንጹር እዩ። ስርዓት ህግደፍ ኣብ ውሽጥን ኣብ ደገን ርዒዱ ኣሎ። ደገፍቲ ናይ ስርዓት ኣብ ውሽጥን ኣብ ደገን ርዒዶም ኣለዉ። ንሕና ብርጌድ ንሓመዱ ማዕበል ህዝቢ፣ ሰራዊት ህዝቢ ኢና። ስለዚ ወፅዓ ዝኣከበና ናቂ ሃገር ብሓንሳብ ኮና ነዚ ጨኳንን ረጋፅን ጨፍላቕን ስርዓት ከዓ ነቃለሶ ኣለና። ስለዚ እዚ ንኩሉ ኤርትራዊ ደላይ ፍትሒ ወፅዓ ኣለኒ ኢሉ ዝኣምን ናይ ኩሉ ክፉት እዩ። ምእንቲ ወፅዓ ናይ ህዝብኻ፣ ምእንታን ናይ ፅባሕ ራእይኻ ደኺመ ከይበልካ ኩሉ ዓይነት ዋጋ ትኸፍሎ ዘለኻ ክብሪ ይግባካ። ስለዚ ውዳበ ሓይሊ እሞ ኩሎም መንእሰይ ኤርትራ ኣብ ጎኒ ብርጌድ ንሓመዱ ክስለፍ ይግባእ። ኢኮኖሚ ነዚ ንጓዓዞ ዘለና ጉዕዞ ኣገዳሲ እዩ ብጣዕሚ። ኩሉ ግዜ ዝዛረቦ እያ፣ ብዙሕ ዝተፈላለየ ቦታታት ዋላ ምስ ሰባት ማለት እዩ። ኢኮኖሚ ማለት ከዓ ገንዘባዊ ሓይሊ እንተ ደኣ ሃልዩ ምስዚ ንንቀሳቐሶ ወይ ከዓ ምስዚ ዝግበር ዘሎ ብፍላይ ሕጂ ዓብዪ ማዕበል ተላዒሉ ዘሎ ናይ ብርጌድ ንሓመዱ ብሓፈሻ ደለይቲ ፍትሒ ኤርትራውያን ገንዘብ ኣገዳሲ እዩ። እቲ ኣገዳሲ ዝብሎ ዘሎ ገንዘብ ግን ብኸመይ ካበይ፣ ብኸመይን ካበይን ኢኸ? ልዕሊ ኩሉ ግን ነቶም ዋጋ ዝኸፍሉ ዘለዉ መንእሰያት፣ ኣዴታት፣ ኣቦታት ናይ ብሓቂ መዳርግቲ ኣልቦ ዝኾነ ስራሕ ይሰርሑ ስለ ዘለዉ ኣገናዕ ክብሎም ይደሊ። ክቡራት ተኸታተልትና፣ ነዚ ዝድህስስ መደብ ሒዝናልኩም መፂና ኣለና። ኣዳልየ ዘቕርበልኩም ተስፋይ መዓሾ ካብ ሽወደን እየ። ናብ ኣዳሊናዮ ዘለና መደብ ከብለኩም ሰናይ ምክትታል። ህግደፍ ንቓልሲ ደለይቲ ፍትሒ ከም ዘይረብሕ፣ ዓቕሚ ከም ዘይብሉ፣ ካብ ዳውን ዳውን ምባል ሓሊፉ ዝኾነ ተጻብኦ ወይ ሓያል ተቃውሞ ከምጽእ ከም ዘይክእል ገይሮም እዮም ዝሓስብዎ ነይሮም። ኣብ ዝሓለፈ ዓመታት እውን ብኽቱር ትዕቢቶም ምትእኽኻብ ሕንጫ ምንጪ ገይሮም እዮም ዝቖጽርዎ ነይሮም። ብርኩ ይጽናዕ ብርጌድ ንሓመዱ ሎሚ ነዚ ኩነታት ዝቀይርዎ እዩ። ብሳላ ዘይሕለል ቃልሱ ዘምጽኦ ውጽኢት ከኣ እዛ ምልካዊት ስርዓት ኣብቲ ዓፋኒ ማስ ሜድያኣ ማለት ኤሪ ቲቪን ጋዜጣን ከይተረፈ ኣፍልጦ ሂባቶ እያ። ከይሓፈረት ከኣ ብርጌድ ንሓመዱ ኣጥቂዕኒ ኢላ ክተጭበርበር ሞሳድ ማለት መርበብ ስለያ እስራኤል ሓጊዞሞም፣ ወያነ ሓጊዞሞም ክትብል ናይ ራዕዲ ምልክታት ተርኢ ኣላ። ድምፂ ሓፋሽ ይኹን ቴሌቭዥን ናይ ኤርትራ ይኹን እውን ንመጀመርያ ግዜ ብተግባራት ብርጌድ ንሓመዱ ክዛረቡ ክኢሎም ኣለዉ። እዚ ከዓኒ እቲ ተፈጢሩ ዘሎ ስግኣት እዩ። እቲ ኣብ ኤርትራ ዘሎ ራዕዲ እዩ። ካልኣይ፣ ንወጽዖም ርዳእ ስኢኖምሉን ኣቓልቦ ከሊኦሞን ዝጸንሑ ማሕበረሰብ ዓለም ሎሚ ዝግባእ ኣቓልቦ ሂበን ዓበይቲ ማዕከናት ዜና ዓለምና መዛረቢ ዛዕባ ገይረን ዝግባእ ትንተናን ሸፈነን ይህብዎ ኣለዋ። ሳልሳይ፣ በራዩ ህግደፍ ናብቲ ደሞም ዘፍስስሉ ዘለዉ ዝዓነወ መንግስቶም ክምለሱ ኣብ ጥርዚ በጺሑ ኣሎ። እዚ ኸኣ ኣደብ ክገብሩን ካብ ባርነት ክገላገሉን ጽቡቕ መዐገሲ መድሃኒት እዩ። ኣብ ዝመጽእ ዓመታት እዘን ብዕንደራ ህግደፍ ኣራግጽ ከፊእወን ዘሎ ሃገራት ክእግድኦም፣ እንተዘይኣጊደንኦም ከኣ ብርጌድ ንሓመዱ ክረግጾም ጥጡሕ ባይታ ዕዉት መስመር ስትራተጂ ቃልሲ ደለይቲ ፍትሒ ተታሒዙ እዩ። ራብዓይ፣ ንቃልሲ ደለይቲ ፍትሒ ናብ ውህደት ኣምጺኡ። ደለይቲ ፍትሒ ብምቕቓል ሓሳባት፣ ብዝሒ ውድባት ወይ ከኣ ምንቅስቓሳትን ከይወሃሃድ ዓቢ ጋግ ፈጢሩ እዩ ጸኒሑ። ኣብዚ ሃጓፍ እዚ ኸኣ ህግደፍ ይዕንድሩሉን እዚ ሃጓፍ እዚ ከይጸብብ ክቃለሱን ክሕልውዎን እዮም ጸኒሖም። ብሓፈሻ ብህግደፍ ዝወርደና ዝነበረ ኣደራዕ ምፍርራሕ ናይ ራዕዲ መጻወድያ ተሰይሩ። ሎሚ እዚ ማዕበል እዚ ማዕበል ዝተረድኦን ዝተወድኦን መንእሰይ ዓጋቲ የብሉን። ሓራይ፣ ጽቡቕ፣ ኢሳያስ፣ ከምዚ ትብሎ ዘለኻ ኣብ 2001 ምስ ተኣስረ፣ ንስኻ እውን ከም ሓዉ ሽዑ ኢኻ እቲ ሓውኻ ንክፍታሕ ድምፂ ናይ ሓውኻ ክትከውን ጀሚርካ። ከም ትብሎ ዘለኻ፣ እቲ መንግስቲ ይኹን ጋዜጣታት ናይ ሽወደን ጥራይ ዘይኮነ፣ ኣብቲ እዋን እቲ እውን እቲ ስርዓት ብዙሕ ተቐባልነት እውን ኣብ ህዝቢ ስለ ዝነበሮ፣ ከምዚ ሕጂ እውን ስለ ዘይኮነ፣ ንዓኻ ኣብቲ ትገብሮ ዝነበርካ ቃልሲ፣ ድምፂ ሓውኻ ክትከውን ከለኻ እንታይ ዓይነት ብድሆታት ይገጥመካ ነይሩ? ዋ፣ ሽዑ ደኣ ከዳዕ ትግራዋይ፣ ሓውኻ ሰራቒ፣ ሓውኻ ካብ ወያነ ገንዘብ ተቐቢሉ፣ ሓውኻ ናይ ዴንማርክ ስለያ ነይሩ፣ ሓውኻ፣ ንስኻን ሓውኻን ጽሩይ ኤርትራውያን ኣይኮንኩምን። ዘይተባህለ የለን ሽዑ። ዋላ ኣብ ዱካን ክትኸይድ ከለኻ ጸርፉኻ፣ ዋላ ኣውቶቡስ ክትኸይድ ከለኻ ከዳዕ ጸርፉኻ። እዚ ኸኣ ብሰንኪ ንሓወይ ናጻ ወይ ደሃይ ሃቡና እንዳበልና ኢና። ሓደ መዓልቲ ዝክሮ ኣብ ዩኒቨርሲቲ ናይ የተቦሪ ዓዲሞምኒ ነይሮም፣ ብዛዕባ ሓውካ ክትዛረብ ኢሎም። ድሓር ኣብኡ መጺኦም ክንደይ ዕግርግር ገይሮም፣ ክንደይ ጠቅም ሕቶ ሓቲቶም፣ መዓት ሰብ ነይሩ እቲ ኦድየንስ። ዝክሮ ዳዊት 40 ዓመት ክመልእ ከሎ ኣነ ሰበይቲ ሶፊያ ምስ ደቁ መዘከርታ ጌርና ነይርና። ሽዑ ኣባላት ናይ ህግደፍ መጺኦም ክንደይ ዕግርግር ገይሮም፣ ንሕና ከዓ ከም መዘከርታ ጌርና ሽምዓ ወሊዕና። መዓት ሽወደናውያን ኣብኡ ነይሮም፣ ኣብቲ ኣፍ ደገ ከማን ባእሲ ነይሩ። በቃ ኣነ ከዓ ንሶፊያ እቲ ደሓን ደሓን ዓቕሊ ግበሪ ግደፍ እዮም ነዚኦም ኢልና ከይድና። ኣብ ናቶም ራድዮ ነይርዎም ኣብዚ፣ ህልዎም ክኸውን ስጋዕ ሕጂ I don't know። ኣብኡ ከዓ መልሓስካ ክንቆርፀካ ኢና፣ ክንደይ ግጥምታት ኣብኡ ብዛዕባ ይፅሕፉ ነይሮም። ዋላ ኣብዚ ናይ መንእሰያት ናይ ህግደፍ ከማን ክንደይ ነገር እዮም ኣብ ናቶም ዌብሳይት ዘውፁ ነይሮም። ኢሳያስ ከምዚ፣ ኢሳያስ ሓሳዊ፣ ገለ ገለ። ማለት ኢሳያስ ምስቲ ኣርእስቱ ደይ ራዳዳእ ነገር ብኩሉ መንገዲ ጠጠው ከብሉ ደልዮም። ቀሊል ኣይኮነን። ኣነ ቦታ ኣትየ ክሪኦ ከለኹ 20 ዓመት ሲ ገና እውን ኣብ ቃልሲ ኢኻ ዘለኻ። ብዙሕ እውን ንዳወል ኢና ምሳኻ። ስለዚ ክሓስብ ከለኹ ሲ፣ you did a lot ክብለካ ኢለ። ብዙሕ ብዙሕ ስራሕ ኢኻ ሰሪሕካ እሞኒ ናይ ብሓቂ ቀጽሎ። እወ፣ ሕጂ ግን ክነግር ደሎ ከዓ ሄኖክ እኮ ኣነ ሕጂ ኣብዚ ግዜ ዘለኹዎስ በይና ኣይኮንኩን ነው። እወ፣ እወ፣ መዓት እወ። ኣለዉ። እወ፣ ግን ሕጂ ብፂሕካዮ ኣለኻ። ስፍሕ ሰባት ኢሉ እቲ ነገር ነው። ብሳላ ምንቅስቓስ መንእሰያት ብርጌድ ንሓመዱ ግን እዚ ኩሉ ተሰይሩ። ቁኑዕ ውዳበ፣ ስምረት፣ ውህደት ተፈጢሩ። ብሓደ ፊስካ ዝንቀሳቐስ ዲስፕሊን ዘለዎም ተቓለስቲ ብርጌድ ንሓመዱ ተንሲኦም። ነዚ ቃልሲ ይቕልስዎ ኣለዉ። ከይሕንኩሉኻ ሕበር ብልቢ፣ ዘይድቅስ ኣሎ ወትሩ ዘድቢ፣ ኩሉ ወንዝፎ ሃገር ትዓቢ። ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሃገር ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሓቂ ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ህዝቢ ዝዓቢ? ዝዓቢ እንታይ ጉዳይ ኣለካ? ኣብዚ ዝዓቢ እንታይ ጉዳይ ኣለካ? ሃገር ዝዓቢ እንታይ ጉዳይ ኣለካ? ኣብዚ ዝዓቢ፣ ካብዚ ዝዓቢ። ሓምሻይ፣ በዚ ዓወታት እዚ ኣብ ውሽጢ ዓዲ በዚ ኣረሜናዊ ስርዓት ተረጊጹ ኣብ ጸልማት ማለት ብዘይ እኹል ማይ፣ ብዘይ እኹል መብራህቲ፣ ብዘይ እኹል መግቢ፣ ኣብ ግዱድ ዕስከርና፣ ማእሰርቲ፣ ጭቆና፣ ካብ ዓለም ተነጺሉ ብዘይ ነጻ ፕረስ፣ ብዘይ ምዕባለ ኢንተርነት፣ ቴክኖሎጂ ተዓፊኑ ዘሎ ህዝብና ዓቢ ተስፋ ክረክብ ክኢሉ እዩ። እዚ ውሑድ ካብ ውጽኢታት ብርጌድ ንሓመዱ ኮይኑ፣ ኣብ መጻኢ ከኣ ዓበይቲ መደባትን ስትራተጂን ሓንጺጹ ንስርዓት ህግደፍ ንምእላይ፣ መሰል ኩሉ ዜጋ ንምውሓስ፣ ንፍትሒ፣ ንሕጊ ንምኽባርን ቅዋም ንምትካልን ንቕድሚት ብናህሪ ኣብ ምግስጋስ ይርከብ። ንዕቤት ብርጌድ ንሓመዱ ዝሕግዙ ውሑዳትን ኣገደስትን ነጥብታት ንምርኣይ፣ ሓደ፣ ውደባን ምፍጣር ሓይልን። ሃገራት ሓይሊ ክፈጥራን ብመጻርርተን ከይድፈራን ዝበዝሐ ስልዖ ባጀት ኣብ ወተሃደራዊ ሓይሊ እዩ። እዚ ኸኣ ዝተወደቡን ዝተመልመሉን መንእሰያት ብምዕጣቕ ንህዝብን ሕግን ዝከላኸል ሓይሊ ይሃንጻ። ብርጌድ ንሓመዱ እውን ብሳላ ዝተወሃሃደን ብተወፋይነት ዝተወደበን ብቓልሲ መንእሰያት ዝተበገሰ፣ ሕጂ ብዙሓት ኣቦታት፣ ኣዴታት፣ መንእሰያት ደቂ ኣንስትዮ ተጸንቢሮሞ ሓደ ዝተሃንጸ ሓይሊ ኣቑሙ ይርከብ። እዚ ተሃኒጹ ዘሎ ውህደት ሓይልን ቀጻልነትን ድልዳለን ክህልዎ፣ ኩሉ ደላይ ፍትሒ ኣብ ሙሉእ ዓለም ኣብ ነፍሲ ወከፍ ከተማታት ርክብን ውዳበን ክሕይልን ምስ ከባቢኡ ብምርኻብ ከኣ ሰንሰለት ኔትወርክ ክፈጥር ኣድላይን ኣገዳስን እዩ። ብርጌድ ንሓመዱ ዋልታ ናይ ህዝቡ ሓበን ዓዲ ኢኻ እሞ፣ እዚ ኩሉ ክቡር ዋጋ ትኸፍሎ ዘለኻ ምእንቲ ወጽዓ ናይ ህዝብኻ፣ ምእንታን ናይ ጽባሕ ራኢኻ፣ ደኺመ ከይበልካ ኩሉ ዓይነት ዋጋ ትኸፍሎ ዘለኻ ክብሪ ይግባካ። ስለዚ ውዳበ ሓይሊ እሞ ኩሎም መንእሰይ ኤርትራ ኣብ ጎኒ ብርጌድ ንሓመዱ ክስለፍ ይግባእ። ህዝብኻ ከተድሕን እቲ ግዜ ሕጂ እዩ። ስለዚ ውልቀ መለኽቲ ዘብቅዕሉ ግዜ ኣኺሉ ኣሎ። ህግደፍን ደገፍቱን ዝሓፍርሉ፣ ውጹዕ ህዝቢ ኸኣ ፍትሒ ዝረኽበሉ ዘመን ክመጽእ እዩ። ስለዚ ኩሉ ኣብ ጎኒ ብርጌድ ንሓመዱ ጠጠው ክብል ኣለዎ። ብርጌድ ንሓመዱ ናህርኻ ቀጽል። ዓወትካ ኸኣ ናይ ግድን እዩ። ከይሕንኩሉኻ ሕበር ብልቢ፣ ዘይድቅስ ኣሎ ወትሩ ዘድቢ፣ ኩሉ ወንዝፎ ሃገር ትዓቢ። ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሃገር ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወዲስ ህዝቢ፣ እንታይ ጉዳይ ኣለካ ካብ ሓቂ ዝዓቢ? ካልኣይ፣ ቁጠባዊ ዓቕሚ። ዕቤት ቁጠባ ወይ ከዓ ኢኮኖሚ ንመሳለጢ እትምድቦም ፕላን ወይ መደባት ንምዕዋት ኣገዳሲ እዩ። እዚ ኸኣ ዝኾነ ሰብ ክሰማማዓሉ ዝኽእል እዩ። ነቲ ኣቐዲመ ዝገለጽክዎ ምፍጣር ሓይሊ ዝብል ነጥቢ እውን ቁጠባ ወይ ከዓ ገንዘብ ኣድላይ እዩ። ስለዚ ምንቅስቓስ ብርጌድ ንሓመዱ እውን ብቁጠባ ክዓቢ፣ ቃልሱ ብናህሪ ክቕጽል፣ ናይ ገንዘብ ምትእኽኻብ መካኒዝም ጥጡሕ ባይታ ክፈጥር ሕጂ ግዜ ዝጠልቦ እዩ። ቃልሲ ማለት ብኹሉ ምስታፍ ማለት እዩ። ብዓቕምኻ፣ ጉልበትካ፣ ገንዘብካ፣ ግዜኻ፣ ብኹሉ። ብዙሕ ሰብ ንምትእኽኻብ ገንዘብ ዕቤት ቁጠባ ብርጌድ ንሓመዱ ዝብል ሓሳብ ይሰማማዓሉ እዩ። ተሪፉ ዘሎ ባይታ ምፍጣር እዩ። ኢኮኖሚ ነዚ ንጓዓዞ ዘለና ጉዕዞ ኣገዳሲ እዩ ብጣዕሚ። ኩሉ ግዜ ዝዛረቦ እያ፣ ብዙሕ ዝተፈላለየ ቦታታት ዋላ ምስ ሰባት ማለት እዩ። ኢኮኖሚ ማለት ከዓ ገንዘባዊ ሓይሊ እንተ ደኣ ሃልዩ፣ ምስዚ ንንቀሳቐሶ ወይ ከዓ ምስዚ ዝግበር ዘሎ፣ ብፍላይ ሕጂ ዓብዪ ማዕበል ተላዒሉ ዘሎ ናይ ብርጌድ ንሓመዱ ብሓፈሻ ደለይቲ ፍትሒ ኤርትራውያን፣ ገንዘብ ኣገዳሲ እዩ። እቲ ኣገዳሲ ዝብሎ ዘሎ ገንዘብ ግን ብኸመይ ካበይ፣ ብኸመይን ካበይን ኢኸ ክእከብን ወይ ከዓ እቲ ቅርፂ እንታይ ይመስል ብሓፂሩ ማለት እዩ። ቅርፂ ክብል ከለኹ ግን ካብ ህዝቢ ናብ ህዝቢ እንድዩ። ርግፅ ህዝቢ እዩ ዘዋፅኦ ኣብ መዓላ ናይ ህዝቢ ውዕል። ናትና ግን ፍልይ ዘብሎ ምናልባት ምስተን ናይ ካልኦት ዓለምና ሕጂ ብሰዓት እዚ ንሕና ኣብ ደገ ኣለና ኩላትና። ህዝቢ ካበይ ዘምፅኦ ሰሪሑ? እዚ ህዝቢ ግን እምነት ኣጥፊኡ ዶ? እወ ኣጥፊኡ ኣሎ። ኣብ ምውፃእ ገንዘብ እምነት ኣጥፊኡ ኣሎ። ብጭራሽ እምነት ዝበሃል የብሉን። ወላ ዝኾነ ሰብ ደዊሉ ከምዚ እንተ ደልዩ ከምዛ ኮይና ዝብለካ፣ ኣይ ገለ ደኣ ኢሉ እምነቱ ኣጥፊኡ ብሓፈሻ ግደፎ፣ ብዓቢ ደረጃ ንግደፎ እሞ ብህዝቢ ደረጃ ወይ በዚ ሕጂ ተላዒሉ ዘሎ ህዝባዊ ምንቅስቃስ ንግደፎ እሞ ኣብ ናይ ውልቂ ሰባት እውን ብዙሕ እምነት ጠፊኡ እዩ ዘሎ። ምኽንያቱ ንነዊሕ ዓመታት ተጠሊሙ እዩ፣ ኢዱ ተሰይሩ እዩ። ብዙሕ ወፃኢታት ዋላ ተለቂሑ እውን ዝገብር ዝነበረ ህዝቢ እዩ ዘለና። ሕጂ ግን እዚ እምነት እዚ ብኸመይ ንምለሶ እያ እታ ናተይ ሕቶ። እዚ ህዝብስ ከመይ ገይሩ ይእመነና? ንኽኣምነና እንታይ ኢና ክንሰርሕ ዘለና? ከመይ ከ ክስራሕ ዘለዎ? ኣብ ናይ ኢኮኖሚ ጉዳይ ብፍላይ ኣገዳሲ ስለ ዝኾነ እታ ነጥቢ ከምዚ ንኸዶ ዘለና ኣብ ዝመፀ ወይ ከዓ ከምዚ ኮይኖም ንልምን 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 ጥራይ እንተ ኮይኑ ወይ ጎፋንድሚ እንዳውፅኻ ራይስ ገለ እንዳገበርካ ወይ ገለ ብኸምዚ ንነዊሕ ክንቅፅል ኣይንኽእል ኢና ኮይኑ ስለ ዝተሰምዓኒ እየ ዝዛረብ ዘለኹ። እዚ ከዓ ሕጂ እዛ እምነት እዚኣ ከመይ እሙንን ውሑስን ግሉጽነትን ዘለዎ መንገዲ ከመይ ጌርና ንፈጥሮ? ርግጸኛ እየ ብዙሓት ንፉዓት መንእሰያት ኣለውና ኣብዚ ሰዓት እዚ ብጣዕሚ ዝነኣዱ ኣብ ኩሉ ኩርናዕ ዓለም ዋላ ውሽጢ ኤርትራ እውን ኣለዉ እዮም። እቲ ሓሳብ እዩ ኣገዳሲ እምበር ሜድያ ፈጢርካ ኣስተምህሮ እንዳሃብካ እቲ ዕላማታትን እቲ ኣሰራርሓ እንዳገለጽካ ውሕስነት ዘለዎ ኣሰራርሓ ሓደ ኣብ ሓንቲ ጫፍ ናይዛ ዓለም ኮፍ ኢሉ እተን ዘዋፀን ገንዘቡ ኣብ ምንታይ መዓላ ወርዳ ኣለዋ፣ ብኸመይ ከኒ ይድይባ ኣለዋ፣ ወርዳ ኣለዋ፣ እንታይ ተዋፂኡ፣ እንታይ ዓይነት ኢኮኖሚ ኣለዎ፣ እንታይ ዓይነት ኢኮኖሚ ኣለና ብሓፈሻ ብህዝቢ ደረጃ ኣብ ዓለም ምሉእን በብዘለና ሃገርን ከዓ ክሪኦሉ ዝኽእል ከምዚ ናይ ጎፋንድ ሕጂ ትሪኦ ኢኻ፣ ክንደይ በፂሑ፣ ክንደይ ወሪዱ፣ ክንደይ በፂሓ ኣላ ትብልካ፣ ግን ኣብ ኢዱ በፂሑ እንታይ መዓላ ውዒልዎ እውን ፅፁይ ሓበሬታ ፅቡቕ ንዕኡ ከሰጉሞ ዝኽእል እቲ ዝገበሮ ፍርያት ብድሕሪኡ ክረአ ከሎ ንገዛ ርእሱ ይዓግብ እቲ ዘዋፅእ ገንዘብ ማለት እዩ። እንታይ ኣብ ምንታይ መዓላ ውዒልዎ? ሕጂ ናይ ገንዘብ ምውፃእ ሓደ ኣዝዮም ውህደት ዘለዎም ፍልጠት ዘለዎም ኣብቲ ዓውዲ ክኢላታት እዚ ጥራሕ ከይኮነ ግን ናይ ብሓቂ ቃንዛ ናይ ህዝቦም ብውሽጢ ዘድምፁ ሰባት እዚ ቀዳማይ ዓለም ዝሪእዎ ዝዋስኦን ዝነብርዎን ዘለዉ ሲ ኣብ ዓዶም ዝምነይዎ ሰባት ማለት እዩ። ናይ ነዊሕ ጠመተ ዘለዎም ንደቆምን ንደቂ ደቆምን ምድሕጂ ዝመፅእ ወለዶታት ናትና ጠመተ ዘለዎም ሰባት ቲም ወይ ከዓ ሓንቲ ግሩፕ ክትቀውም ደላ ኣነ ማለት ናተይ ሓሳብ እዩ። እዛ ግሩፕ እዚኣ ቅድም ክትጉስጉስ እዩ ዘለዋ፣ ኣስተምህሮ ክትህብ ኣለዋ። ኢኮኖሚ እንታይ ማለት እዩ? ካበይ ይመፅእ? ንሕና ሕጂ ባህርያዊ ፀጋታት ናይ ሃገርና የብልናን፣ ኣብ ኢድና የለን። እዚኦም ሰባት እዚኦም ግን እቲ ህዝቢ ክእምኑና እንተኮይኖም ንዓና እዚኦም ቅርሺ ዲ 10 ቅርሺ ነዋፅእ ሰባት ማለት እዩ። ልክዕ እቲ ጎስጓሶም ኣብ ስነ ፍልጠታዊ ኣብ ሎጂክ ኣብ ሓቂ ዝኾነ ከምቲ ቅድሚ ሕጂ ነበረ ዘይኮነ ናይቲ ናይ ቅድሚ ሕጂ ነበረ ዋላ ኣካይዳ ናይ ሻዕብያ ኹን ናይዞም ዝገብሮ ነበሩ ሰረቕቲ ዝኾኑ ክሳብ እዚኣ ሰዓት እዚኣ ንዓዲ እንዳሰደድና 80 ሚእታዊ ድዩ 200 ጥራይ ኢና ነዴና ነቦና ንሰድድ ዘለና። እቲ 80 ሚእታዊ 90 ሚእታዊ ወስድዎ ኣለዉ። እዚ ንገዛእ ርእሱ ፋሕቲሮም ረኺቦም መግለፂ ክህብሉ ዝኽእሉ ከመይ ጌርካ ኸ ሓደ ሰብ ንኸይስረቕ እምነት ዘጥርየሉ ትምህርቲ ኣብ ሓፂር ግዜ ጎስጓስ እንዳሃቡ ንዝሰርሑ ሰባት ከድልዩና እዮም። እዞም ሰባት እዚኦም ግን ስርሖም ኣወንዚፎም ንኣብነት ናይ ኢኮኖሚ ምሩቕ ኮይኖም ሓደ ማናጀር ኮይኑ ዝሰርሕ እንተ ደኣ ሃልዩ ዝሰርሓሉ ግዜ እውን እንተ ናቱ እንታይ ይበሃል ጌርካ ብህዝቢ ይሽፈነሎም እሞ ስራሕ ክሰርሑ ሰለስተ ኣርባዕተ ስጋብ ሓሙሽተ ሰባት እኹላት እዮም ኮይኑ ይስምዓኒ ብዓለም ደረጃ። ከይሕንኩሉኻ ሕበር ብልቢ ዘይድቅስ ኣሎ ወትሩ ዘድቢ ኩሉ ወንዝፎ ሃገር ትዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ሓቂ ዝዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ህዝቢ ዝዓቢ እንታይ ጉዳይ ኣለካ ካብዚ ዝዓቢ እንታይ ጉዳይ ኣለካ ሃገር ዝዓቢ እንታይ ጉዳይ ኣለካ ካብዚ ዝዓቢ ካብዚ ዝዓቢ። እዚ ማለት ጽፉፍ ምሕደራን ክኢላታት ስነ ቁጠባ ዝምደብሉን ዝእመኑን ውሕስነት እውን ጽኑዕ ሕጋዊ ውዕላት ተገይሩሉን ሓደ ማዕከን ወይ መእከቢ ሕሳብ ኣካውንት ዝምስረት ንምውፃእ መቐለለ። ነብሲ ወከፍ ደላይ ፍትሒ ኩሉ ኣባል ብርጌድ ንሓመዱ ማለት ብሉ ሪቮሉሽን እውን በብዓቕሙን ኣብ ዘዝጥዕሞ ግዜን ናብዚ መእከቢ ማዕከን ሕሳብ ክልእኽ ምኽኣለ። ገንዘብ ምሕደራ እዩ ዘድልዮ እምበር ተዋህላሊ እዩ። ንኣብነት ንበል ኣብ ሙሉእ ዓለም ዘለና ደለይቲ ፍትሒ ብውሑድ ቁፅሪ 50,000 ሰባት ኣለና ንበል። ኣብ ዓመት 100 ዶላር ክነዋፅ እንተኽኢልና 5 ሚልዮን ዶላር ክእከብ ይከኣል ማለት እዩ። እዚ መጠን ብዝሒ ሰባት እዚ ናብ 60፣ 70 ክሳብ 80,000 ከምኡ እውን ክሳብ 100,000 ክበፅሕ እንተኽኢሉ ከዓ ክሳብ 10 ሚልዮን ኣብ ዓመት ክእከብ ይከኣል ማለት እዩ። ብተወሳኺ እውን ምዘን ነብረለን ዘለና ሃገራትን ማሕበራዊ ውድባትን ዝተፈላለዩ ዓበይቲ ኦርጋናይዜሽን ዲፕሎማሲ ብምፍጣር ፖለቲካዊ ኣሳልጦን ሓገዝ ቁጠባዊ ገንዘብን ንምርካብ እውን ዝሓሸ ባይታ ስለ ዘሎ ነዚ ክስርሓሉ እውን ኣገዳሲ እዩ። ብሓፈሻ ዕብየት ቁጠባ ንናሃሪ ቃልሲ ብርጌድ ንሓመዱ ከም ሓደ ኢንጂን ወይ ከዓ ሞተር ኣዝዩ ሓጋዚ ኮይኑ ንዝተሃስዩን ዝተኣስሩን መቃለስናን ኣሕዋትናን እውን ብዝቐለለ ዝከሓስሉን ዝሕገዝሉን ባይታ እውን መቐለለ። ሳልሳይ ምሕደራ ወይ መሪሕነት። ጠንቂ ውድቀት ሃገርና ማለት ውድቀት ቁጠባ፣ ዓቕሚ ሰብ፣ ጠንቂ ስደትና፣ ውድቀት ትሕተ ቅርፂ፣ ህንፀት፣ ዲፕሎማሲን ካልእን ውፅኢት ድኹም ምሕደራ ህግደፍ እዩ። ካልእ ምስጢር የብሉን። ሓንቲ ጋንታ ኩዕሶ እግሪ ንፉዓት ተፃወትቲ እውን ሒዛ ንፉዕ ኣሰልጣኒ ወይ ማናጀር ተዘይብላ ዓወታት ክትሓፍስ ኣይትኽእልን እያ። ከምኡ እውን ሓንቲ ሃገር ዋላ እውን እኹል ሪሶርስስ ወይ ጸጋታት ይሃልዋ ጽፉፍ ምሕደራ ወይ ንፉዕ መራሒ ተዘይብላ ምዕባለን ሰላምን ከተምጽእ ኣይትኽእልን እያ። ናይዚ ኣብነት መብዛሕተን ሃገራት ኣፍሪቃ ምዕዛብ ይከኣል። ወፅኢት ዓወትን ምርትዕን ወተሃደራዊ ሓይሊ እውን ከምኡ ኣብ ኣመራርሓን ዝኽተልዎ ስልትን ይምርኮስ። ብሓፈሻ ምሕደራ ማለት ጥጡሕ ጽርግያ ማለት እዩ። ብዘይ ጸገም እትጓዓዘሉ ጥጡሕ ጽርግያ ዘይብሉ ቦታታት ክትጓዓዘሉ ኣሸጋሪ ከም ዝኾነ ምዕሩይ ምሕደራ ዘይብሉ ከዓ ቀጻልነት ስለ ዘይብሉ ምሕደራ ብቐዳምነት ክህነፅን ቅርፂ ክሕዝን ዝግባእ እዩ። ካብ ሓደ ቦታ ናብ ካልእ ቦታ ንምብጻሕ ብኣውቶቡስ እንጓዓዞ ጉዕዞ ኣብ ትሕቲ ፈጣሪ ኣብ ጥጡሕነት እቲ ንጓዓዘሉ ጽርግያን ኣብቲ መራሒ ኣውቶቡስ ወይ ኣውቲስታን እዩ ዝምርኮስ። ብቕዓት ዘይብሉ ኣውቲስታ ወይ ሓላፍነት ዘይስከም ማለት መስተ ሰትዩ መኪና ዝመርሕ እኹል ድቃስ ወይ ዕረፍቲ ከይወሰደ ኩነታት መኪንኡ ከይፈተሸን ኣውቶቡስ ዝመርሕ እንተኾይኑ ንኹላኻ እዩ ሒዙካ ዝዓኑ። መሪሕነት ወይ ምሕደራ ናይ ሓደ ህዝቢ ፖለቲካዊ ይኹን ማሕበራዊ ምትእኽኻብ ወይ ምሕደራ ሃገር ከዓ ልካኾም እዩ። ኣብ እንገብሮ ቃልስን እንጽበዮ ለውጥን ብዕቱብ ክሕሰበሉን ክስርሓሉን ዝግባእ ምቓም ብሉጽ ምሕደራ እዩ። ኣብ ፕላን ኤ ብሕግን ሕጋውነትን ዝጣበቑን ዝማጎቱን ምሁራት ስነ ሕጊ ምቓም ምስ ዝተፈላለዩ ዲፕሎማት፣ ፖለቲካውያን ፓርትታት፣ መንግስታት ናይ ዘንነብረለን ዘለና ሃገራት ዲፕሎማስያዊ ርክባት ዝገብሩን ንዕንደራ ህግደፍ ብግቡእ ዘቃልዑን ምቓም ከምኡ እውን ክኢላታት ቁጠባ ንዕብየት ቁጠባ ብርጌድ ንሓመዱ ዝሰርሑን ብግቡእ ዝመቓርሑን ቀጻሊ እውን ኣብ ማስ ሜድያ ብምውፃእ ኣታውን ወፃእን ሕሳብ መብርሂ ዝህቡን ብሓፈሻ ምቋም ሓይሊ ዕማም ኣብ መጻኢ ክግበሩ ዝግብኦም ቀዳምነታት ክንዕወተሎም ክንክተሎም ዘለና ስትራቴጂታት መጽናዕቲ ብምውሳድ መደባት ዝሕንጽጹ ዝሰላስሉን መርሓቲ ምምራጽ ንዓወታት ብርጌድ ንሓመዱ ከደንፍዖ ስለ ዝኽእል ምሕደራ ንናይ ሓባር ዕላማ ናብ ዓወት ዘብጽሕ መሳልል ስለ ዝኾነ ብቐዳምነት ብዕቱብነት ክስርሓሉ ዘድሊ እዩ። ስለዚ ምሕደራ ኣዝዩ ኣዝዩ ኣገዳሲ ኮይኑ ህዝቢ ዝመርጾም መራሕቱ ክቆጻጸር ዘይክእል እንተኾይኑ ከዓ ውድቀት ካብዚ ይጅምር። ብቑዓትን ሓላፍነት ዝስከሙን መራሕቲ ክንመርጽ ግዴታና እዩ። ዝመረጽናዮም መራሕቲ ክንቆጻጸር ከዓ መሰልና እዩ። ከይሕንኩሉኻ ሕበር ብልቢ ዘይድቅስ ኣሎ ወትሩ ዘድቢ ኩሉ ወንዝፎ ሃገር ተዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ፍትሒ ዝዓቢ ኣታ ወዲስ ህዝቢ እንታይ ጉዳይ ኣለካ ካብ ሓቂ ዝዓቢ። ልዕሊ ኩሉ ነቲ ስርዓት ስግኣት ኮይንዎ ኣሎ ኢለ ዝኣምን እቲ ንኩሉ ኤርትራዊ ሓሊኹ ሒዝዎ ዝነበረ ፍርሒ ብብርጌድ ንሓመዱ ተሳዒሩ ኣሎ። ምክንያቱ፣ ስርዓት ህግደፍ የለን። ኣብ ዘየለወሉ ግን ብፍርሒ፣ ህዝቢ ኤርትራ ስለ ዝተኣስረ፣ ከም ህልው ኮይኑ ክኸይድ ጸኒሑ እዩ። ሕጂ ግን እቲ ፍርሒ ተሳዒሩ እዩ። ኣነ ሓንቲ ዝብሎ፣ ልክዕ ከምቲ ፍርሒ ዝላባዕ ትብዓት፣ ቆራጽነት፣ ተወፋይነት እውን ይላባዕ እዩ። ክብገስ ከሎ ኣብ ጊሰን እዩ ተበጊሱ። ሕጂ ግን ኣብ መላእ ዓለም ልሒሙ ኣሎ። ኣብ ጊሰን ፍርሒ መጀመርያ ተሳዒራ፣ ሕጂ ግን ኣብ መላእ ዓለም ፍርሒ ተሳዒሩ ኣሎ። ካብዚ ኣብ ዲያስፖራ ከዓኒ ርግጸኛ እየ እቲ ትብዓት፣ ቆራጽነት፣ ዋጋ ምኽፋል ናብ ውሽጢ ኤርትራ ክላባዕ እዩ። ኣብኡ ምስ ኣተወ ከዓኒ ልክዕ ከም ዝፈረሰ ሓጽቢ ክትዓግቶ ዘይትኽእል ነቲ ማይ፣ ህዝቢ ኤርትራ ከዓ ሓንሳብ ምስ ተስእኻ ስርዓት ጠጠው ከብሎ ኣይክእልኒ። ዕምሪ ናይ ስርዓት ከዓኒ ክሓጽር እዩ ማለት እዩ። ስለዚ እዚ ብርጌድ ንሓመዱ ተጓናፂፍዎ ዘሎ ዓወት መዳርግቲ ኣልቦ እዩ። ነዚ ንድሕሪት ክምለስ እዩ ዝብል እምነት የብለይን። ንድሕሪት ንኸይምለስ ኩሉ ኣባል ብርጌድ ንሓመዱ ነፍሲ ወከፍ ኤርትራዊ እጃሙ ከበርክት ኣለዎ። ምክንያቱ ዋጋ ተኸፊሉ እዩ። ናይ ነፍሲ ናይ ህይወት ብዙሕ ዋጋ ተኸፊሉ እዩ ኣብዚ ናይ ብርጌድ ንሓመዱ። ስለዚ ኩሉ ሰብ እጃሙ ከበርክት እየ ከዘኻኽር ዝደሊ። ልዕሊ ኩሉ ግን ነቶም ዋጋ ዝኸፍሉ ዘለዉ መንእሰያት፣ ኣዴታት፣ ኣቦታት ናይ ብሓቂ መዳርግቲ ኣልቦ ዝኾነ ስራሕ ይሰርሑ ስለ ዘለዉ ኣገናዕ ክብሎም ይደሊ። እዚ ተረኺቡ ዘሎ ከዓኒ ብቐሊል ዝተረኸበ ኣይኮነን። ድምር ናይ ዝሓለፈ 32 ዓመት ቃልሲ እዩ። ስለዚ ኩላቶም ኣብዚ ቃልሲ ካብ ዝነኣሰት ክሳብ ዝዓበየት ኣበርክቶ ዝገበሩ ክብሪ ይግብኦም፣ ምስጋና ይግብኦም። ግን ኣብ መወዳእታ እቲ ዓወት ከኣ ናብ ኤርትራ ክትኣቱ ስለ ዘለዋ እቲ ቃልሲ ተጀሚሩ እምበር ኣይተወደአን። ኣብ ምዕራፉ ንምብጻሕ ከዓኒ ነፍሲ ወከፍና ከምዚ ተበጊስናዮ ኣለና እጅገና ሰብሲብና ንቕድሚት ክንምርሽ ወይ ከዓ ክንደፍእ ኣለና ኢለ ከዘኻኽር ዝደሊ። እቲ ስርዓት ግን ተሳዒሩ እዩ። ኣብ ዲያስፖራ ሙሉእ ሙሉእ ተሳዒሩ እዩ። ምናልባሽ ትማሊ ኩላትና ርኢና ኢና ኣብ ለንደን ደገፍቲ ናይ ስርዓት ሰላማዊ ሰልፊ ወፂኦም ንመጀመርያ ግዜ ዳውን ዳውን ብርጌድ ንሓመዱ ክብሉ ውዒሎም። እዚ ከም ሓደ ዓወት ኢና ክንቆፅሮ ዘለና። ምክንያቱ ቅድሚ ሕጂ ንሳቶም ወይ ከዓ ዝደንበ ፍትሒ ንዓቶም ዳውን ዳውን ዝብል ነይሩ። ሕጂ ግን እቲ ኩነታት ስለ ተቐየረ ንሳቶም ዳውን ዳውን ዝብልሉ እዋን በፂሑ ኣሎ። ስለዚ ብርጌድ ንሓመዱ ነታ ጸልሚታ ዘላ ኤርትራ ብርሃን ዝውልዕ ሓይሊ እዩ ዝብል እምነት ኣለኒ። ኩልኹም ኣብዚ መዳይ እዚ ዋጋ ትኸፍሉ ዘለኹም ከዓኒ ክብሪ ይግባኣኩም እዩ። እዚ ጀሚርኩሞ ዘለኹም ኣብ ምዕራፍ ከም ተብፅሑ ከዓኒ ሙሉእ ብሙሉእ እምነት ኣለኒ። ከይሕንኩሉኻ ሕበር ብልቢ ዘይድቅስ ኣሎ ወትሩ ዘድቢ ኩሉ ወንዝፎ ሃገር ተዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ሃገር ዝዓቢ ኣታ ወድስ ህዝቢ እንታይ ጉዳይ ኣለካ ካብ ኣብ መወዳእታ ኩሉ ምንቅስቓስ ብርጌድ ንሓመዱ ብጥንቃቐ ክኸውን ይግባእ። ገዛ ገዛ እናኸዱ ቆልዓ ሰበይቲ ዘፈራርሑ ዘለዉ በራዮ ህግደፍ ብሕጊ ከመናጹ ካብ ጎዳጉዲ ክእረዩ ክስርሓሉ ዘለዎን ግድን እዩ። ህግደፍን ሰዓብቱን ዕድል ተዝረኽቡ ከጥፍኡና ድሕር ኣይምበሉን። ካብ ሃገርና ሰይጎምና ካብዚ ብሰላም ንነብረሉ ዘለና ምዕራባዊ ዓለም እውን ናብ ጠፈር ወይ ከዓ ማርስ ክሰዱና ኣይምጸልኡን። ስለዚ ቃልሲ ብርጌድ ንሓመዱ ንባራዮ ህግደፍ ናብ መንግስቶም ንምምላስ ብዕቱብ ክሰርሓሉ ዘለዎ ጉዳይ እዩ። ህግደፍ ነዚ ማዕበላዊ ሓይሊ እዚ ንምግታእ ኩሉ ዝከኣሎ ይገብር እዩ ዘሎ። ባጀት ዘድልዮ ዝህነጽ ትሕተ ቅርጺ ስለ ዘይብሉ ንስልጣኑ ዝከላኸለሉ ዝኣክል ባጀት ሰሊዑ መልክዕ እናቐያየረ ብደገፍቱ ከምኡ እውን ገለገለ ተደናገጽቲ ህግደፍ ወይ ላንጋ ላንጋ ገይሩ ዝከኣሎ እዩ ዝገብር ዘሎ። እቲ ቀንዲ ዝጥቀመሉ ስልቲ ወያነ እዮም፣ ናይ ሓደ ኣውራጃ እዮም፣ ናይ ከምዚ ውድብ ጥራይ እዮም ዝብል ጸቢብነትን ካልእን ክንነቕሓሉ ይግባእ። እዚ ስርዓት እዚ ጽባሕ ንግሆ ክያዳ እዩ። ኣብ ስርዓት እዚ ከዓ እናጠፍአ ከሎ ግዜ ኣኺሉ ኣብ ጠፍኣሉ ዘሎ ግዜ ንሕና ከም ሰባት ከም ኤርትራውያን ጽባሕ ንግሆ ታሪክ ከይሓተና ታሪክ ከዓ ስለ ዘይምሕር ኣብ ጎኒ እቲ ውፁዕ ህዝብና ኮይንና ክንቃለሶ ነዚ ስርዓት እዚ ኣጋጣሚ መልእኽቲ ከሕልፈልኩም ደሊ። ነቶም ብኣውራጃ እዮም፣ ጸቢብነት እዮም፣ ናይ ዓለት እዮም ትብሉ ግን እታ መልእኽቲ ንዓኹም እያ። ኩሉ ግዜ ከም ኩሉ ጽናኩ ቃልሲ ናይ ውፅዓት እዩ። ዝተረድኦን ዝተወድኦን ኢኻ ዝቃለስ ኩሉ ግዜ። ስለዚ ኩሉ ግዜ ሓደ ሕብረተሰብ ወይ ህዝቢ መለለይ ክብርታትን መንነትን ታሪኽን ኣለዎ። ጽቡቕ ኣይኮነን ዝመጽእ። ስለዚ እዚ ታሪኻዊ መንነት ክብርታትን ከዓ መበቆላዊ ብሄራዊ ከባቢያዊ ጂኦግራፊያዊ መሰረት ዝገበረ እዩ። ከምቲ ብዙሓት ናይ ታሪኽና ምሁራት ዝብልዎ ሳይንሳዊ ሓቂ ዘረጋግጾ ከዓ ናይ ሓደ ሕብረተሰብ መሰረት ወይ ኣሃዱ ስድራ ቤት እዩ። እዚ ስድራ ቤት እዚ ከዓ ተባዚሑ ሰፊሑ ከዓ ኩሉ ግዜ ወረዳ ይኸውን፣ ካብ ወረዳ ኣውራጃ ይኸውን፣ ካብ ኣውራጃ ከዓ እኩብ ድምር ናይ ኩለን ከዓ እንታይ ይኸውን? ሃገር ይኸውን። ስለዚ ንሕና ደቂ ሃገር ኢና። ወፅዓ ኣለና፣ ንወፅዓና ከዓ ንቃለሶ ኣለና ማዕበል ህዝቢ ኮና። ስለዚ ጽባሕ ንግሆ ስርዓት ክኸይድ እዩ። ንሕና ግን ከም ህዝቢ ነበርቲ ኢና። ስለዚ ታሪክ ከይሓተኩም እዚ ኣብዚ ሕማቕ ግዜ፣ ኣብዚ ሽግር ግዜ ምስ ኣሕዋትኩም ኣብ ዘየድሊ ዓዘቕትን መከራን ትኣትዉ ዘለኹም ጽባሕ ከጣዕሰኩም ስለ ዝኾነ፣ ነዚ ፈሊጥኩም ከኣ ኣብ ጎኒ እቲ ውጹዕ ህዝቢ ኮንኩም ክትቃለሱ ክጽውዓኩም ንደሊ። ኖ፣ ንሕና ጸሚምና ኢና፣ ብዘለናዮ ምስ ስርዓት እዚ ክንጠፍእ ኢና ትብሉ ተኾንኩም ግን፣ እታ ምርጫ ንዓኹም እያ፣ ወደሓንኩም። ድሕሪ ሕጂ እቲ ዝዕንድርሉ ዝነበሩ ዳሳት ዓንዩ፣ ነቲ ዕንደራቲ ዝረኽብሉ ዕድል እውን ኣዝዩ ጸቢቡ ባይታ ዘቢጡ እዩ ዘሎ። ነገር ተገላቢጡ እዩ። ዳውን ዳውን ህግደፍ ዝበሃለሉ ዝነበረ ግዜ ኣብቂዑ፣ ዳውን ዳውን ብርጌድ ንሓመዱ ናብ ዝበሃለሉ ግዜ ተሰጋጊሩ፣ ካብ መንግስቲ ህግደፍ ናብ መንግስቲ ብርጌድ ንሓመዱ ዝሰጋገረሉ ግዜ እውን ኣብ ጥርዚ በጺሑ እዩ ዘሎ። ህዝብና ራህዋ ክረክብ፣ ብሰላም ክነብር፣ ሃገሩ ክሃንጽ፣ ዕድላትን ጸጋታትን ሃገሩ ክጥቀም፣ ዓመታት ተኣሲሮም ኣብ ጸልማት ዘለዉ ወገናትና ሓራ ከውጽእ፣ እዚ ተላዒሉ ዘሎ ማዕበል ብናህሪ ክቕጽል፣ ናይ መወዳእታ ዕላምኡን ሓርነቱን እውን ኣዝዩ ተቓሪቡ ስለ ዘሎ፣ ብዓቢ ተስፋን ሞራልን ቃልስና ንቐጽል። ተወሳኺ እውን ኣብዚ ወርሒ እዚ ዓበይቲ ሰላማዊ ሰልፊ ንጎነጻዊ መጥቃዕቲ ፖሊስ ኣብ ልዕሊ ወገናትና ብርጌድ ንሓመዱ ኣብ እስራኤልን ዴንማርክን ንዝተኻየደ ዝኹንን ሰላማዊ ሰልፊ ኣብ ሽወደን፣ ጀርመን ከምኡውን ካልኦት ከተማታት መደባት ተታሒዙ ስለ ዘሎ ብዝተኻእለ ኩሉ ክሳተፍዎ እናተላበና ንሎሚ ኣዳሊናዮ ዝነበርና መደብ ኣብዚ ክንዛዝም። ክቡራት ተኸታተልትና ክሳብ መወዳእታ መደብና ምክትታልኩም ኣዚና ነመስግን። ከምኡ እውን ኣብዛ ቪድዮ ርእይቶታትን ሃነጽቲ ሓሳባትን ዝሃብኩምና ብስም ተኸታተልቲ መስትያት ቤትና ነመስግን። ኣብ ቀጻሊ ብኻልእ መደብ ክሳብ ንራኸብ ሰላም። መስትያት ቤትና።